سلام كبرات تخاتلتي كميل لكم كما يقنيهم نايلو ما انت متلوناون حدا قلتنا بلنا جميرنا يولنا اب سوشيال ميديا بتاع مزرارب تزلو زعبا زي قلغن بلينا መጀመሪያው ጉዳያችን ፊልድ ማርሻል ብርሃኑ ጁላ ቀይ ባህርን ለመያዝ በየትኛውም ሰዓት ተዘጋጁ የሚል መልእክትን አስተላልፈዋል። በዚህ ጉዳይ ላይ የምናወራበት ይሆናል። ሁለተኛው ጉዳያችን ደግሞ የኤሮ አባይ ድሮኖች ተመርቀዋል። ድሮኖች በዓለም አቀፍ የጦርነት ጨዋታ ቀያሪ ናቸው እየተባለ ይነገርላቸዋል። እነዚህ የኤሮ አባይ የኢትዮጵያ ድሮኖች ምን ያክል ጨዋታውን ሊቀይሩ ይችላሉ? የሌሎች ሀገራትን ሞዴልስ ምን ይመስላል የሚለውን ከኢትዮጵያ አንፃር ያየን ቆይታ እናደርጋለን። አብራችሁኝ ቆዩ። ወደ መጀመሪያ ርዕሰ ጉዳያችን ስሻገር እንግዲህ ፊልድ ማርሻል ብርሃኑ ጁላ ቀይ ባህርን በየትኛውም ሰዓት ለመያዝ ተዘጋጁ ሲሉ ለባህር ኃይል አባላቱ ተናግረዋል። እንግዲህ ፊልድ ማርሻሉ ይህንን ንግግር የተናገሩት የባህር ኃይል ምረቃ ነበረ፣ የህንፃ ምረቃ ነበረ። በአጭር ጊዜ በአንድ ዓመት ውስጥ ያለቀ እዛ በተገኙበት ጊዜ ነበረ ይህንን መልእክት ያስተላለፉት። ቦታው እንግዲህ በቢሾፍቱ ደብረ ዘይት የሚገኝ ነው። በተለይም ደግሞ የፈረንሳይ መንግስት እገዛ እያደረገለት የባህር ኃይል ስልጠና እየሰጠው ለረጅም ጊዜ ቆይቷል። በተለይ ጠቅላይ ሚኒስትር አብይ አህመድ ወደ ስልጣን ከመጡ በኋላና የዚህ የባህር በርን የመያዝ አማራጭን ሐሳባቸውን ካሳወቁ በኋላ ያ ድጋፍ ሲደረግለት የቆየው በፈረንሳይ መንግስት ነበር። ገና ሲያስበው ከበረው መሰለኝ ነገሩ። የሚቀጥለው ዓመት 2018 ወሳኝ ዓመት ነው ብሎናል። በምንድነው ወሳኝ የሚሆነው አላቅም፣ ግን ብርሃኑ ትንሽ ጥሩ አይደለም ያለው። ጥሩ አይደለም፣ ከባድ ነው እና ምን እንደሚባል አላቅም። ይሄን በጣም ብዙ ነገር እየተቀያየረ ነው። ብዙ ነገሩ ተቀያየረ። በእውነት ብዙ ነገሩ ተቀያየረ። ወደ ነበረበት የትግራይ ጦርነት ጊዜ የነበረው ብርሃኑ ትንሽ ከፍቶት ነበር። ወደዛ ስሜት መጣ። ወደዛ አይነት እንትን መጣ። አሁን ሰምታችኋል። ካልሰማችሁ አልሰማችሁ፣ ብዙዎቹ አልሰማችሁ ይሆናል። አንድ የባህር በር እንትን ተመርቋል። አልሰሞኑ ህንፃ ተመርቋል። አዲስ አበባ ትልቅ ነው፣ በጣም ዘመናዊ ነው። ውስጡ አሉ በጣም ዘመናዊ ቅንጦት። አዲስ አበባ ብልጽግና የሚታወቀው የራሱን ቢሮ በማሳመር ነው። ቢሮ ያላማረ ቢሮ ሰው እንትን ኢንላይትድ አይሆንም፣ አእምሮ አይከፈትም፣ ስራ ላይ ውጤታማ አይሆንም ነው የብልጽግና የፕሮስፐሪቲ እምነት። እንደዛ ነው። እኔ ዘርብና አይደልና ዝኾነ ሰብ ፈልጠይ ኣብ ሃገርና ዘሎ ችግር ዝኾነ ሰብ ይፈልጠይ እንከላይ ሰራዊት ማለት እዩ። ሓደ ሰራዊትና ዓድኻ ንገዛኻ ከይተልከያሲ ንገዛ መእተው ስለዘይብሉ ዓፂድ ወዲ ዓፂድ ምንዋለ ወዲ ምንዋለ ሰሪሑ እዩ ዝኸይድ። ምክንያቱ መእተዊ ንገዛ ይብሉን ቆሊዕ ኢሎም ቆልዑ ፅበ ይበሉ የብልናን ዘይፈልጦ ቆልዑ ኣለዎ ማለት እዩ። እዚ ሽግር ኣይፈልጦን ማለት ኣይኮነን። ንሕና ብስግር ማዕዶ ኮይና ንፈልጦ ማለት ኣይኮነን። ኩሉ ሰብ ፈልጦ ግን ምትእምማን ክፍጠር ኣለዎ። ወዲ ብሻሻ ፅምዶ ገይረ ምዚኦም እንድሕር ተይሉ ኢትዮጵያ ምስ ሃገራት ፅምዶ ክትገብር ከላ ንሕና ምስ ክልላት ንገብር ኣለና ማለት እዩ። ይርዳት ማለት ኢትዮጵያ እዚ ኩሉ ኤርትራ ውዕለት ገይራትላ፣ እዚ ኩሉ ሰራዊታ ሰልጢና፣ እዚ ኩሉ ገለመለ ኢትዮጵያ ምስ ሃገራት ይወሓዱ ይብዝሑ 50 ደም ተፀዊዖም ገለ ደም ተፀዊዖም ብዘይገድስ ጉዳይ ኣይኮናን ክትገብር ከላ ንሕና ኸ ምስ ክልል ዝመተት ክልል ካብዚ ዝኸፍእ ውርደት የለን። ሪኢኹም ማትኮን ተስፋ ገብር ካብዚያ ተኸፍእ ውርደት የለን። ኤርትራ ምስ መፁም ደገራት ኢልካስ ምስ ሓንቲ ዝኸነፈት ዳሓን እትስነፅም ዶ ኢትዮጵያ እንዳብነ በትናትኩም ደስ እዮ ዳሓወይ ቤተሰብ ፕሬዚዳንት ከመይ ገይሩ ከም ዝከታተሎ ዘሎ ዚ ሃይማኖታት ርኢኸዮ እንታይ እዩ ኣብ ካልእ ዓለም ፈልጦ ኢና እንታይ ኮይኑ ከም ዘሎ ግብረ ሰዶም ደፍቀዱ መራሕቲ እንታይ ኮኑ ከም ዘለዎ ንሪኦ ኣለና ነው። ኣብ ሃገርና ከምኡ ኣይፍቀድን እዩ። ክልቲኡ ሃይማኖታት ዓቂቡ ዝኸይድ ክብርታት ህዝቡን ሕብረተሰቡን ዓቂቡ ዝኸይድ መሪዕነት እዩ ዘለና። ህያው ምስክር ድማ ዝራኸየ ማለት እዩ። ነገራት ኣብዚ ትዛረበሎም ኣይኮንካን ትሪኦም ኢኻ ኩሉ ተኣሽሙ ሕጂ መስጊድ ክስራሕ ከሎ ኣብ መስጊድ እንታይ ኣበርኪቶም ነይሮም መስለኪ ላምን 20,000 ኣበርኪቶም ነይሮም። ሕጂ እዚ ክስራሕ ከሎ ድማ እቶም መስጊድ ከዓኒ ላምን 12,000 ኣበርኪቶም ሕጂ እዚ ኣብ ካልእ ዓለም የለን።
ኣይድገመን ይብከላ ዓለም ስለዚ ዝፅባቐ እዚ ኣብ ዓለም የለን ራይ ኣብ ዓለም የለን ክንብል ከለና ከኣኒ صحف هيكون نزرعهم مالك طبعا نشكر الله تعالى نشكركم بعد شكر الله سبحانه وتعالى على هذه النعمة العظيمة وهذه النعمة هي التوفيق والمحبة التوفيق والمحبة أغلى كل شيء أفضل كل شيء المحبة والتوفيق الحمد لله وشفنا ورأينا هذا التوفيق والمحبة في هذه القرية أو في هذه المدينة الحمد لله عد ولد ونتمنى على الله أن يرزقنا العافية والصحة والفراغ وأن يجعل بلادنا التريا يا أبو هذا تنحرناي أنا بعلي المسطي اللي هو قال له بفلتو مكيل عدو ولد مكيل بعد دور برها حلوني عبد الله خلها إلا نسوتين تسحبني لنا حليو بأمره حلينا حجزنينا كانت حواتي على باشي كبرت أبكم أبتنا يسلمنا خمسي لكم مسيكم أنا أبتن دامكيل عدنا خا كم دي تخدينا نعهم كنا حقس مدينة لنا لا تحقسنا لابد نعهم كنا حقس لا حجي مدينة لنا لا أبتن كي الحدار كنقول تقول له خمسي قرنا وحدو له اللي قبرنا والسلام بروخات الشيخات مسيكم أنا لهم حدينا أين فاللنينا خا قدم أي تفاللنا نبوبتنا حجقا أين فاللنينا حدا ما أدنا حدا نستن نبلع زنبرنا أركبنا هنا نحنا سلزركبنا خا ببعل أمان اللي توديبو صبوع لنا المسجد كمرة كله كمو بحنسا وعلنا أبزقا بحنسا فقرنا ردد فتون زي أديرن زفتون زي قالوا ولا حنتي بالنا بحق بزيك العالم اتي امونغوهم امونغونا نزل فقري لما انت بقادرينا ولا قد محجو كانت نبره ابتمنا اش ولا رجل بزياده لما انت نارينا نمتا انت دايلنا ابتن حنا نغبرو ناي بيت كريستيان ممرعتا نسخاتكم باكل تساتفتو تكونوا ابتي نسخاتكم تغبرو ناي زخونه ነገር ሃይማኖታው በዓላት ድማኒ ምሳኹም ተሳተፍቶን ከም ኮለና እግዚአብሔር አምላክ ዝዓደለና ጸጋዩ ከምቲ አንቶ ይሰባለ ኩላና ነመስግኖ ምስጋና ወይ ድማኒ እንጽሖ ጸሎት ናብ ሓደ እግዚአብሔር አምላክ እዩ ኣብ እግዚአብሔር አምላክ በጽሕ ድማኒ ንኩላና ንኸረዳና ይሞኒ እግዚአብሔር አምላክ በጸሎቱ ይርዳና ታሕዋትና ተወዛሩ ጽናሕኩም تعالى أخالي نيرو انتخونا قنا كنزارب ناقد دنيو كنما ساقن ناقد دنيو أو أتت أدين نسخة وده تقرأ عندي خا هو تقرأ عدي تعدي أنا كنت تقرأ وين ممكن تقرأ وين فتي كل حدا ودي مدعقة تراوي ودي شو أنا ودي شو ودي عبدي كل حدا الذكة أتيك خا إذا سيرفنا كم تبغى كذا تعطيني لا حتى أنا فكرة بلوك غير خيرو تيجو بلوك جيراتني أنا كنا خلا إذا حكي أجنا بس حسيت إن عبوا بزغورون هاجرها أنت أفيس تهدم كوينا أفيسني زارو كوينا بس زارو كوينا ملي تحلا كحدا يدد مش دد حين بيت ناو كنا تخلينا كوينا بهمية كنا هاد لايك كان يدلخم دم حد خنتي عبد الله بسنة أنا حجاتي لايك 5 ربع الله تأخذ ما يفضلكم تا 5 ربع الله يا كل ستايس أنا زارة ولا لا جنبرك تصدق زناوي في ناي وانا جمر وقو لوني خد جمر قاد لنا هو زغورو يكون ذا سواي حدا قص اللي بارتي تحزل له خناتات اللي منقستي اللي قزعينل بخلي قص دما 5 عن تحساك مسخلو دما ايخونن عينت نقرتلي ما قرمي بقى دغنا بقاطع معنا 5 لسكنكو نتيكي عدكو ወይ ነቲ ከይባረርኩ ዓይነት እንተኾይኑ ዝባረርውን የለን ዘባረርውን የለን አረብ ሓፂር ግዜ ከም ክኾን ይኽእል ግን ኣይኮነን ክኸውን ኣይኽእልን ትግራይ is completely different ትሕዝ ዘላ ትግራይ ትሕዝ ዘሎ ናይ ትግራይ ቀፀላታት ትሕዝ ዘሎ ናይ ትግራይ ኣተሓሳስባ ትሕዝ ዘሎ ናይ ትግራይ ዲማንዲንግ ዝኾነ ሓታታይ ዝኾነ ክስታያት تحز الله حسب اللي نختار كتسمع الله الله كتذي الله أنتي كودي وصاص مبتان يزون بقى
ወይ ናይ ተወሰነ ክስታይ ረብሓ ሒዝካ ክስታይ ዝኹን ስለዚ ኤዘር ክንብተን ኣለና ወይ ድማ ኣብ ሓደ ክስታይ ክነብል ኣለና ኣብ ሓደ ናይ ሓባር ደው ዘብለና ነገር ክንረክብ ኣለና ንሕና ጥራሕና ንገብሮ እምበር ካሊእ ከብሎ የብሉን ዓይነት ርካሽ ነገር ተልዩን ኣይኸውንን ስለዚ ስፔስ ናሃብ ንካሊእ ስፔስ ናሃብ እቲ ናይ ትግራይ ዊዝደም ክወፅእ ስቲ ስፔስ ናሃብ ንሕና ኢና ከም ንብለልካ ስለዚ እዚ ኮንቨንሽናል ዝኾነ ቀደም ዝነበረ ካይዳት ንግደፎቲ ሕዚ ዘሎ ኣብኡ ውስጥ ንበል ንባዕልና ስናብኡ ኣፕግሬድ ንግበር ንባዕልና ከከንዲ ንጎቶ ንድሕሪት ምግብታት ኣብ ተወሰነ ግዜ ከምዚ ከብለና ይኽእል ግን ዜሮ ትግራይ ክብትና እዩ ከምዚ ዓይነት ስትራቴጂክ ዝኾነ ኣተሓሳስባ ኢምፖርታንት እዩ ክኸውን ልማዕ ዝነበረና ምድላው ኣብዛዚ መለኹ እዚ ምድላው ዝተመቸኩም ከዓ ሰብስክራይብ እና ላይክ ምግባር ከይትርስዑ ክቡራት ተኸታተልቲ እንተሰሰናዩ ግን ንዓኹም ኩሉ ይምነየልኩም ሰላም